ዝኾነ ይኹን ሰብ ኣብ ሞባይልካ ፓስወርድ ከይቀይረ ግን ኣትዩ ሓንሳብ ስቕ ኢሉ ይጥቀም እንድሕር ሃልዩ ካልእ ዲቫይስ ወይ ካልእ ሞባይል ይኹን ኮምፒውተር ይኹን ኣብ ሞባይልካ ኣትዩ ወይ ካብታ ናትካ ሜሴንጀር ይጥቀም እንድሕር ሃልዩ ወይ ካኒ እቲ ስኻ ትገብሮ ነገር ይርኤካ እንድሕር ሃልዩ ብኸመይ ኢኻ ትፈልጦ ዝብል ኣርእስቲ ንሪኢና ማለት እዩ። ሰላም ጋይስ ከመይ ቀኒኹም? ካብ ፊሊን ሎም ማዓንቲ ካብ ሓድሽ ቪድዮ ተመይስና ኣለና። ናይ ሎም ማዓንቲ ቪድዮ ብናትኩም ሕቶታት እዛ ቪድዮ እዚኣ ሰርሓ ዘለኹ ምክንያቱ በቀዳማይ ኣብ ናይ ኢሞን ዋትሳፕ ናብ ዝሰርሕ ኩሉ መብዛሕትኹም ናይ ሜሴንጀር ናይ ፌስቡክ ስራሕ ኣለና ስለዝበልኩምኒ ዛስ ዋይ ነዛ ቪድዮ እዚኣ ሰርሕያ ዘለኹ ማለት ስለዚ ሎም ማዓንቲ ብዛዕባ ሜሴንጀር ንኽንርኢ ብዛዕባ ሜሴንጀር ቀዳማይ ብኸመይ ኢኻ ሃክ ትኸውን ከምኡውን ሃክ ንኸይገብሩኻ እንታይ ክትገብር ኣለካ ሃክ እንተገይሮምኻ ብኸመይ ኢኻ ትፈልጥ ምክንያቱ ሓደ ግዜ ሃክ ገይሮምኻ ናይ ገበረኻን ከይፈለጥካ ከለኻ ትፀሓሓፎ ግን ካልእ ሰብ ክርኤካ ኽእል እዩ። ስለዚ ሃክ ገይሮምኻ ዶ ኣይገበሩኻን ብኸመይ ትፈልጦውን ክንርኢና ማለት ሃክ እንተገይሮምኻ እንታይ ኢኻ ክትገብር ዘለካ ብኸመይ ኢኻ ትመልሶ ዝብል ነገር እውን ክንርኢና ማለት ስለዚ ክሳብ ፋይናል መደብ ሳይፅንሑ ቅድሚኡ ግን ላይክ ኤንድ ሳብስክራይብ ከይትርስዑ ላይክ ኤንድ ሳብስክራይብ let's go እሺ መጀመሪያ ክንሪኢ ዘለኹ እንታይ እዩ ሃክ ብኸመይ ኢኻ ትኸውን ሃክ ብኸመይ ኢኻ ትኸውን ዝብል ነገር ክንርኢ እንድሕር ደሊና ሃክ ኣብ ክልተ እዩ ዝኸፊልዮ ዘለኹ ቀዳማይ ሓደ ሰብ ብውልቁ ሓደ ሰብ ናትካ ሜሴንጀር ብሕቡ ይከታተለካ እንድሕር ሃልዩ ናትካ ፓስወርድ ፈሊጦስ ኣትዩስ እጥቀም እንድሕር ሃልዩ ናትካ ፅሑፍ ወይ ናትካ ስኻ ትገብሮ ኩሉ ኣክቲቪቲ ኣብ ሜሴንጀር ዝሪኦ እንድሕር ሃልዩ እዚ ሃክ ሓደ ብውልቀ ሰብ እዩ ሃክ ጌርካ ዘሎ እዚ ቀዳማይ ንብሎ ማለት እዩ ወይ ከዓ ሃክ ተጌርካ ኣለኻ ንብሎ ማለት እዩ። ካልኣይ ነገር ግን መብዛሕትኡ ሰብ ሃክ ተገይረ ኢሉ ዝሓስቦ ነገር ኣሎ ምክንያቱ እንታይ እዩ ከምዚ ዓይነት ኣታችመንት ቪድዮ ይመፀካ ሞኒ ምናልባት ኣብቲ ኣርእስቱ ንዓኻ ዝስሕብ ነገር ይገብርሉ ኢቲሲ ይብሉኻ ወይ ናትካ ቪድዮ መስለካ ወይ ካልእ ዝተፈላለየ ፅቡቕ ንዓኻ ክስሕብ ዝኽእል ኣርእስቲ ይገብርሉ ሞኒ ከምዚ ዓይነት ኣታችመንት ዝሰዱልካ ሽዑ እስኻ ትኸፍቶ ማለት እዩ። ሽዑ እስኻ ምስ ከፈትካዮ ናብ ብዙሓት ሰባት ይኸይድ ማለት እታ ኣታችመንት ናባኻ ዝመፀት እሱ ናብ ኩሉ ሰብ ይኸይድ ማለት እዩ። ስለዚ ከምዚ ዓይነት ኣታችመንት መፀኩም ከለኻኒ መብዛሕትኡ ሰብ ሃክ ተገይረ ኢሉ ይሓስብ ወይ ከዓኒ ሃክ ከም ዝተገብረ ይዛረብ ማለት እዩ። ሕጂ መብዛሕትኹም ብቀዳማይ ጻሕፍኩምሊ ኣይ ቲንክ በዚ ምክንያት ይኹም መስለኒ። ስለዚ እዚ ግን ሃክ ኣይኮንኩም እንተገይርኩም ዘለኹም ክትፈልጥዎ ኣለኩም ድኾነ ይኹን ሰብ ንዓኹም ብሕቡእ ይከታተለኩም ኣሎ ማለት ኣይኮነን። እዚ ቦት ዝበሃል ኮይኑ ሶፍትዌር ኣፕሊኬሽን እዩ ወይ ከዓ ከም ሮቦት እዩ ሮቦት ንበሎ ስለዚ ከምዚ ዓይነት ኣታችመንት ዝሰድሉካ ሓደ ሰብ ውልቀ ሰብ ዘይኮነ ሶፍትዌር ኣፕሊኬሽን ኣውቶማቲክ ይሰርሕ ናባኻ እንድሕር ስኻ ተቐቢልካ እቲ ኣታችመንት ባዕሉ ከዓኒ ናብ ናትካ ፍሬንድስካ ይሰዶ ማለት እዩ። ሕጂ ከምዚ ዓይነት ኣታችመንት እንድሕር መፂካ ቀዳማይ ነገር ደጨንቕ ኣይኮነን ወይ ከዓኒ ሓደ ሰብ ኣትዩብ ናትካ ፅሑፍን ገለመለን ኣይኮነን ዝሪኦ ዘሎ ስለዚ ብዙሕ ዘጨንቕ ኣይኮነን። ስለዚ እንታይ ኢኻ ክትገብር ዘለካ ወይ ከዓ ከምዚ ዓይነት ቪድዮ እንድሕር መፂኡ እንታይ ኢኻ ክትገብር ዘለካ ክትከፍቶ ይብልካ ቶታል ክትከፍቶ ይብልካ እንድሕር ከፊትካዮ ግን ኦልሬዲ ናብ ብዙሓት ፍሬንድስ ናትካ ክኸይድ እዩ። ሕጂ ክትገብሮ ዘለካ እንታይ እዩ ከምዚ ዓይነት ነገር ኣይትኽፈትዎ ወይ ከዓኒ ኣነ ከምዚ ኣታችመንት ከፊትዮ ስለ ዘለኹ ናብ ናይ ብዙሓት ናብ ናተይ ፍሬንድስ ስለ ዝኸይድ ዘሎ ኢልካ ነቶም ናትካ ፍሬንድስ ክትፈልጦም ኣለካ ወይ እቲ ኣታችመንት ክኸፍትዎ ከምዘይብሎም ክትነግሮም ኣለካ ተረዲኹም ኣለኹም። ስለዚ እሶም እንድሕር ዘይከፊቶም ሞ ናብ ብዙሕ ሰብ ኣይከይድን እዩ ተረዲኹም ኣለኹም። ከምዚ ዓይነት ኣፕሊኬሽን እንድሕር ከተቋርፆ ኢልካ ኩሉ ሰብ እንድሕር ፈሊጥዎ ከቋርፅ ይኽእል እዩ። ከምዚ ሶፍትዌር ኣፕሊኬሽን ከይተኸፈተ ስለ ዝኸይድ ከቋርፅ ይኽእል ወይ ከዓ ቀጻልነት ከቋርፅ ይኽእል እዩ ሶፍትዌር ኣፕሊኬሽን። ሕጂ ሓንቲ ክንገብራ ዘለና እንታይ ናትካ ፍሬንድስ ክኸፍትዎ ከምዘይብሎም ትነግሮም ማለት እዩ። ካልኣይ ካኒ ሃክ እንድሕር ተጌርካ ክትገብሮ ዘለካ ወይ ከዓኒ ምናልባት ውልቀ ሰብ ክኸውን ይኽእል ወይ ከዓ ከምዚ ዝረኣኹሞ ከምዚ ዓይነት ነገር ክኸውን ይኽእል ሃክ ተጌረ ኢልካ ትሓስብ እንድሕር ሃሊኻ መጀመርያ እንታይ ኢኻ ክትገብር ዘለካ ፓስወርድ ኢኻ ትቕይር ፓስወርድ ትቕይር ትኽእል ኢኻ ምክንያቱ ናትካ ሞባይል እንድሕር ሃልያ ወይ ኣብ ካልእ ሞባይል ኣቲኻ ወይ ኣብ ካልእ ክሮም ኣቲኻ መጀመርታ ሃክ ተጌራ ዳ የተገበረትን ክትፍትን እንድሕር ኮንካ ማለት እዩ እንታይ ኢኻ ክትገብር ዘለካ እታ ፓስወርድን እታ ዩዘር ኔምን ስለ ትፈልጣ ክትዋፈትን ድሕር ፓስወርድ ተጋጊኻ ኣለኻ ኢላትካ ሃክ ተጌርካ ኣለኻ እዚ ትፈልጦ ትኽእል ማለት እዩ። ድሕር በታ እስኻ ዝፃሕፍካያ ፓስወርድ ድሕር ኣትያ ኣለኻ ከዓኒ ዝኾነ ይኹን ሰብ ፓስወርድ ኣይቀይሮን ዘሎ ስለዚ ሃክ ኣይተገበርካን ዘለኻ ኢልካ ክትኣማምን ትኽእል ኢኻ። እቲ ካልኣይ ትገብሮ ነገር እንድሕር ሃልዩኻ እንታይ ኢኻ ክትገብር ዘለካ እንድሕር ፓስወርድ ተቐይሩ ፀኒሕካ ከዓኒ እንታይ ኢኻ ክትገብር ሞባይል ምሳኻ ስለ ዘላ ወይ ብናትካ ኢሜል ስለ ዝኸፈትካ ፎርጌት ኢልካ ኣብ ትሕቲኡ ፎርጌት ትብል ኣሎ ስለዚ ፎርጌት ፓስወርድ ኢልካ
كم بحدش بتانات كم موبايل سيزخفكي كم بحدش باسورد كيف تخلي خال حدا لوج اوت مبال تراي تريهم لكم سلازي كم زيركا كابتنات سب اتي وازولو ويكا باسورد كيرو وازولو سب كتوصات خلي هاتا ماسنجر كان مالتي سلازي امود اتا كريوري لزلو خانتاي زخونه يكون سب موبايل كا باسورد خي كيره جن اتيو حساب سويلي تقم ندحر حاليو كال ديفايس ويكا خال موبايل يكون كمبيوتر يكون ام موبايل كا اتيو ويكا فتانات كا ماسنجر يتقم ندحر حاليو ويكاني اتسخات غبرو ነገር يري كان ندحر حاليو بخمي خا تفلطو زبلا رسخان رينا مالتي اتسخان تي خا تغبر دلكا افتا ماسنجر كا اتيخا سيتينغ زبلتاتو سيتينغ مزاتا سيكوريتي اند لوجين زبلالو سيكوريتي اند لوجين زبلالو اوتاتو مالتي ام ساعتها where you are login زبلالو where you are login من اتيو من الله موبايلكم زاتو سبات يريكم الله ذا كمبيوتر زي ويندو بيسي زبزلو اكتيف تبل زلا ذا حجي تقامالو تبلك الله اكتيف رايت ناو تبل زلا حدا سب تقامالو قدم حجي قدم 3 ساعات كاني ايفون اتاني رات تبلك الله تحت خاطريهما تا ايفون نات كاتزي كوينا شعو ابا رايت كليك غيركا وي كان تاب غيركا كتوصو تخليخا مالك سلازي زخونه يكون سب ام ماسنجر كا اتيو تقام دلون اي تقامن بخمس غيركا تفلطو تخليخا مالك معناتو حدا غزي انا باسورد خاص لازم فلطو تخيلو اتيو ابتناتكا سخانتاي كنتقام سخانتاي كتغبر كم تغبر علىخا غلمل تشيك غبري سب تريهم لهم سلازم انت هتغبر زلكا كلته اندحر حالين تنا حنت ناتكا تزي كوينا تاب كيركا لوج اوت كتبلو تخليها مالك سلازي كم ديرنا خان زخوني يكون سب امناتكا يتقام الو دي يلن تفلطو مالك بخمزي كتوصو تخليها مالتي سلازي نايلو ما انت رسي زي مثل نيرو منالبات حصر زبلايا نايلو ما انتي بناتكم حتى سلازم مصخي سلازي نايلو ما انت فيديو زي مثل نيرو ندحر فتيكم لايك اند سبسكرايب كساب نيكست فيديو بيس